ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤር ቲቪ? ንሎሚ ሰንበት 22 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሎሚ ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ድማ ተፋንዮም። ኣብ ጋሽ ባርካ ናይ ትምህርቲ ግዜኦም ዝኣኸለ ቆልዑ ናብ መኣዲ ትምህርቲ ንምቕራብ ጻዕርታት ክካየድ ተሓቲቱ። ኣብ ንኡስ ዞባታት ሓልሓልን ዒላ በርዒድን ብወፍሪ ሓምላይ ልምዓት 150,000 ፈልስታት ተተኺሉ። ኣብ ዜናታት ወጻኢ፣ ጫድ ፍርቂ ናይቶም ኣብ ዞባ ሳሕል ኣዋፊራቶም ዝጸንሐት ወተሃደራታ ከም እትስሕብ ኣፍሊጣ። ኣብ ሜክሲኮ ብህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ኣብ መንጎ ሰራዊት እስራኤልን ምንቅስቓስ ሓማስን ሓድሽ ውግእ ከይውላዕ ተሰጊኡ። ዝርዝር ዜና። ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ማእከል፣ ጋሽ ባርካን ዓንሰባን ዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓደ ኣብ ኣስመራ ዞባ ማእከል፣ ሓደ ኣብ ግርማይካ ዞባ ጋሽ ባርካ፣ ሓደ ድማ ኣብ ዓዲ ተክሌዛን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ዞባ ማእከል ተዓቒቦም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,623 በጺሑ ኣሎ። 6,565 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈለዩ፣ 21 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ነሓሰ 2021። ናብ ካልእ ዜና ምስ ንሰግር፣ ኣብ ዞባ ጋሽ ባርካ ናይ ትምህርቲ ግዜኦም ዝኣኸሉ ቆልዑ ናብ መኣዲ ትምህርቲ ንምቕራብ ዝካየድ ጻዕርታት ክሕይል መዘኻኸሪ ቀሪቡ። ወኪል ኤሪና ቀዳው ተወልደን ዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ዞባ ጋሽ ባርካ ጎኒ ጎኒ እቲ ኣገልግሎት ትምህርቲ ንምስፋሕ ዝካየድ ጻዕሪ፣ ናይ ትምህርቲ ግዜኦም ዝኣኸለ ቆልዑ ናብ መኣዲ ትምህርቲ ንምቕራብ ዝተወደበን ውሁድ ጻዕርታትን ክካየድ ብ18 ነሓሰ ኣብ ባሮንቶ ኣብ ዝተቓንዐ ገምጋም መዘኻኸሪ ቀሪቡ። ሓላፊ ጨንፈር ሚኒስትሪ ትምህርቲ ኣቶ መሓመድ ዓሊ ኢብራሂም ኣብ ዝሃቦ መግለጺ፣ ዜጋታት ኣብ ቀረብኦም ኣገልግሎት ትምህርቲ ዝረኽብሉ ባይታ ንምጥጣሕ ክካየድ ብዝጸንሐ ጻዕሪ፣ ኣብ ዝሓለፈ ዓመት 36 ሓደስቲ ናይ መባእታ ኣብያተ ትምህርትን ሓንቲ መዋእለ ህጻናትን ከም እተሃንጻ፣ በዚ ድማ ካብ ቅድመ ትምህርቲ ክሳብ ካልኣይ ደረጃ ናይ ዘምህራ ኣብያተ ትምህርቲ ቁጽሪ 547 ከም ዝበጽሐ ኣብሪሁ። ብዞባ ደረጃ ቁጽሪ ተምሃሮ ኣስታት 45 ሚእታዊት ዘጠቓልል ልዕሊ 152,000 ምዃኑ ዝሓበረ ኣቶ መሓመድ ዓሊ፣ ተራ ኣሕደርቲ ኣብያተ ትምህርቲ ኣብ ተሳታፍነትን ቀጻልነትን ተምሃሮ ርዱእ ብምዃኑ፣ ሓንቲ ኣሕዳሪት ቤት ትምህርቲ ትህነጽ ከም ዘላ ብምግላጽ፣ ህዝቢ ዝገበሮ ልዕሊ 2.4 ሚልዮን ናቕፋ ዝግመት ዓይነታውን ገንዘባውን ደገፍ ኣብ መስርሕ ምምሃርን ምስትምሃርን ዝምስገን ኣስተዋጽኦ ከም ዝነበሮ ኣፍሊጡ። ኣብቲ ጨንፈር ሓላፊ ኣሃዱ ምርምር፣ ስልጠናን ውጥንን መምህር ሓይለኣብ ሃብታይ ብወገኑ፣ ብዞባ ደረጃ 240 ኣብያተ ትምህርቲ ትሕቲ ዓቕመን ዝኾነ ቁጽሪ ተምሃሮ ሒዘን ከም ዘለዋ ብኣሃዛት ኣሰንዩ ብምቕራብ፣ ቁጽሪ ናይቶም ኣብ ግዜኦም ናብ መኣዲ ትምህርቲ ዝቐርቡ ህጻናት ምስቲ ተኸፊቱ ዘሎ ዕድል ንምምጥጣን ገና ተወሳኺ ጻዕሪ ከም ዘድሊ ኣገንዚቡ። ብዝተፈላለየ ምኽንያት ናይ ትምህርቲ ግዜኦም ንዝሓለፈ ዓበይትን ንህጻናትን ዕድል ንምፍጣር ኣብ ንኡስ ዞባታት ኣቑርደት፣ ባሮንቱ፣ ጎኘ፣ ሃይኮታን ጎልጅን 459 ንቑጣታት ምጥፋእ መሃይምነትን 140 ንቑጣታት መደብ ዓርዮትን ከም ዘለዋ ዝጠቐሰ ሓላፊ መደብ ትምህርቲ ንዓበይቲ ኣቶ ኢስሓቕ ዮሱፍ ድማ፣ ነቲ መደብ ናብ ኩለን ዓድታትን ምምሕዳራት ከባብን ንምስፍሑ ይስራሕ ከም ዘሎ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብ ዝሃቦ መዛዘሚ ቃል፣ ነቶም ብመጽናዕቲ ዝተረጋገጹ ልዕሊ 95,000 ናይ ትምህርቲ ዕድል ዘይረኸቡ ቆልዑ ናብ መኣዲ ትምህርቲ ንምቕራብ ኩለን ኣካላት ብውህደት ክሰርሓ ኣተሓሳሲቡ። ኣብ ዞባ ሰሜናዊ ቀይሕ ባሕሪ ሕቶ መንእሰያትን ደቂ ኣንስትዮን ብዕቱብ ክስርሓሉ ምዃኑ ብ17 ነሓሰ ኣብ ኣፍዓበት ኣብ ዝተኻየደ ኣኼባ ተሓቢሩ። ኣብቲ ኣመሓደርቲ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን፣ ከምኡ እውን ኣብአን ዝነጥፉ ጸሓፍቲ ህግደፍ ዝተሳተፈሉ ርክብ፣ ገምጋም ቀዳማይ መንፈቕ ንጥፈታት ህግደፍ ኣብተን ኣርባዕተ ንኡስ ዞባታት ተገምጊሙን ኣብ ውጥን ስራሕ ካልኣይ መንፈቕ ተዘትዩን። ኣብቲ ብሓለፍቲ ክፍልታት ፖለቲካዊ ጉዳያትን ውድባዊ ጉዳያትን ኣብቲ ንኡስ ዞባታት ዝቐረበ ጸብጻባት ስራሕ፣ ተታሒዙ ዝነበረ መደባት ስራሕን ኣፈጻጽሙን፣ ከምኡ ድማ ዝተራእዩ ሃጓፋትን ንምእራሞም ክውሰዱ ዘለዎም ኣገባባትን በሪሁ። ብተወሳኺ ብዛዕባ ምድልዳል ውዳበታት ህግደፍን ምሕያል ሃገራውያን ማሕበራት ማለት ሃማደን ሃማመተን ሓሳባት ቀሪቡን ዘተ ተኻይዱሉን። ጸሓፊ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ኣብ ዘስምዖ ቃል፣ ኣብ ዝቕጽል መንፈቕ ጠመተ ተዋሂቡ ዝስርሓሉ ሕቶ መንእሰያትን ደቂ ኣንስትዮን ከምኡ እውን ምድንፋዕ ውዳበ ትካላት ከም ዝኾነ ገሊጹ። ኣብ ዞባ ዓንሰባ ንኡስ ዞባታት ዒላ በርዒድን ሓልሓልን ብወፍሪ ሓምላይ ልምዓት ኣድማዒ ንጥፈታት ምግራብን ምፍዋስ ማይ ኩዕታትን ተሰላሲሉ። ብዝበጽሓና ጸብጻባት ኣብ ንኡስ ዞባ ሓልሓል ምምሕዳራት ከባቢ መለብሶ፣ ሓልሓል፣ ፈሸን ብኩ፣ ማይ ኣዋልድ፣ ቀርጸት፣ እንርኩበት፣ ረሄይን ገበይ ኣለቡን ኣብ መፋርቕ ወርሒ ሓምለ ንሓደ ወርሒ ዝቐጸለ ወፍሪ ልምዓት ብዕዙዝ ተሳትፎ ኮም ተኻይዱ። በቲ ማእቶታዊ ስራሕ ኣስታት 133,000 ፈልስታት ክትከል እንከሎ፣ ኣብ ግራውቲ ሓረስቶት ዛላታትን ከትርታትን ከም ተሰርሐ ቤት ጽሕፈት ሕርሻ እቲ ንኡስ ዞባ ኣፍሊጡ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃ ኣብ ዝሃቦ ሓበሬታ፣ ኣብ ምትካል ናይቲ ፈልስታት ንዝተራእየ ተገዳስነት ብምምጓስ፣ ኣብ ሓለውኡን ምክንኻኑን ዓጸፋ ስራሕ ስለ ዘድሊ፣ ሕብረተሰብ ብሓፈሻ፣ ሓረስቶትን ምምሕዳራትን ድማ ብፍላይ ተርኦም ከዕዝዙ ጸዊዑ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዒላ በርዒድ ብኣላይነት መምሃራንን ክኢላታት ሕርሻን 1,050 ተሳተፍቲ ክረምታዊ ወፍሪ 22,000 ጎዳጉዲ ብምኹዓት 16,000 ፈልስታት ከም ዝተኸሉ፣ ከምኡ እውን ኣስታት 5,000 ኣግራብ ከም ዝኸስከሱ ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። ብዘይካዚ ኣስታት 6,500 ሜትሮ ሓድሽ ቅናታዊ ዛላ ክስርሑ እንከለዉ፣ 7,235 ሜትሮ ዛላን 669 ሜትር ኪዩብ ከትርን ከም ዝጸገኑ፣ ከምኡ እውን ጽርግያታት ካብ ምብሕጓግ ንምክልኻል 986 ሜትሮ ካናለታት ከም ዝሰርሑ እቲ ሓበሬታ ነጺሩ። ርእሰ መምህር ቤት ትምህርቲ ካልኣይ ደረጃ ዓወት መምህር ኣማኑኤል ዘሚካኤል ኣብ ዝሃቦ ሓበሬታ፣ ኣብ ቀጽሪ ቤት ትምህርቶም ዝተኸልዎም ኣግራብ ሳላ ዘድሊ ክንክንን ዕቃበን ዝግበረሉ ዝምስገን ውጽኢት ከም እትረኽቦ ኣረዲኡ። ኣብ ዞባ ሰሜናዊ ቀይሕ ባሕሪ ንዞባ ገልዓሎ ብውልቂ ዝውሰድ ተበግሶታት ምትካል ፈልስታት ኣድማዒ ውጽኢት ክርከቦ ምእንቲ መደባት ምግራብ ብዕቱብ ተታሒዙ ብሰፊሑ ክትግበር ወለንታውያን ገረብቲ ኣዘኻኺሮም። እዞም ውልቃዊ ተበግሶ ወሲዶም ኣብ ሓውሲ ከተማ ገልዓሎ ከባቢኦም ንምልማዕ ዝጽዕቱ ዘለዉ ወገናት፣ ኣብቲ ከባቢ ምስ ዘሎ ሙቐት ንጥፈታት ምግራብ ብድሆታት እኳ እንተሃለዎ፣ ሓያል ድሌት እንተልዩ ዘይከኣል ስለ ዘየለ፣ ምስቲ ክሊማን ሓመድን ናይቲ ከባቢ ዝሰማማዕ ኣግራብ ተለልዩ ብደረጃ ኮም፣ ኣብያተ ትምህርቲ፣ ኣብያተ እምነትን ትካላት መንግስትን ናይ ትግባረ ሰሌዳ ክወጻሉን ሓያል ጎስጓሳት ክካየድን ተላብዮም። ንሳቶም ኣስዒቦም፣ ናይ ምግራብ ንጥፈታት ኣብቲ ከባቢ ከምቲ ዝድለ ይሰላሰል ከም ዘየለ ብምግላጽ፣ ነዚ ብደረጃ ሃገር ብዕቱብ ተታሒዙ ዝስራሓሉ ዘሎ ዕማም ብደረጃ ንኡስ ዞባ ንምትግባሩ ዝምልከቶ ኣካል ውጥንን ናይ ግዜ መቓንን ኣውጺኡ ከበግሶ ጸዊዖም። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዚና ነመስግን። ዜና ወጻኢ። ጫድ ፍርቂ ናይቶም ኣንጻር ሽበራ ንምቅላስ ኣብ ዞባ ሳሕል ኣዋፊራቶም ዝጸንሐት ወተሃደራታ ከም እትስሕብ ኣፍሊጣ። እታ ሃገር ምኽንያት ናይቲ ስጉምቲ እኳ እንተዘይገለጸት፣ ብሰንኪ ሽበራዊ መጥቃዕታት ክወርድ ንዝኽእል ሰብኣዊ ክሳራታት ንምንካይ ክኸውን ከም ዝኽእል ግን ግምታት ኣሎ። ኣብቲ ዞባ ኣብ ፈለማ ናይዚ ሒዝናዮ ዘለና ወርሒ ነሓሰ ብዝተኻየደ መጥቃዕቲ 26 ወተሃደራት ጫድ ከም ተቐትሉ ጸብጻባት ይጠቕሱ። ጫድ ምስ ሓሙሽተ ኣባል ሃገራት ዞባ ሳሕል ተላፊና ኣንጻር ሽበራ ዝቃለስ 1,200 ሰራዊት ኣዋፊራ ዘላ። ንተመሳሳሊ ዕላማ ናብ ዞባ ምዕራብ ኣፍሪቃ ኣሽሓት ወተሃደራት ልኢኻ ዘላ ፈረንሳ፣ ነቲ ቁጽሪ ብፍርቂ ከተጉድሎ ወሲና ከም ዘላ ምሕባራ ዝዝከር እዩ። እቲ ካብ 2012 ዝካየድ ዘሎ ግዳማዊ ወተሃደራዊ ምትእትታው፣ ጸጥታ ናይቲ ዞባ ንምህዳእ ዛጊድ ዝተጻወቶ ተራ ከም ዘየለ ናይ ቀረባ ተዓዘብቲ ይጠቕሱ። ብኣንጻሩ ፈረንሳ ብርክት ዝበሉ ኣባላት ሰራዊታ ብመጥቃዕቲ ከም ዝኸሰረት ይግለጽ። ኣብ ሜክሲኮ ብሰንኪ ህቦብላዊ ማዕበል ሰብኣውን ንዋታውን ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ተፈጥሮኣዊ ሓደጋ ብውሕዱ ሸሞንተ ሰባት ክሞቱ እንከለዉ፣ ዛጊድ ቁጽሮም ዘይተሓበረ ደሃዮም ከም ዝጠፍአ ሰብ መዚ እታ ሃገር ሓቢሮም። እዚ ግሬስ ዝተሰምየን ኣብ ትሕተ ቅርጺ ከቢድ ዕንወት ዘውረደን ማዕበል፣ ኣብ ዝሓለፈ ቀረባ ዓመታት ኣብ ሜክሲኮ ካብ ዘጋጠመ ተመሳሰልቲ ሓደጋታት ዝሓየለ ምዃኑ ጸብጻባት ይጠቕሱ። መንግስቲ ሜክሲኮ ብኸቢድ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ብምእዋጅ፣ ስርሒት ምድሓን ህይወት ክሕይል ኣዚዙ ኣሎ። ኣብ መንጎ ሰራዊት እስራኤልን ፍልስጤማዊ ምንቅስቓስ ሓማስን ሓድሽ ውግእ ከይውላዕ ተሰጊኡ። እዚ ዝግለጽ ዘሎ፣ እስራኤል ትማሊ 21 ነሓሰ ኣብ ልዕሊ ኣብ ቓዛ ዝርከብ ዒላማታት ናይቲ ምንቅስቓስ መጥቃዕቲ ኣየር ድሕሪ ምክያዳ እዩ። ብዘይካዚ፣ ሰራዊት እስራኤል ምስ ቓዛ ኣብ ዘዳውብ ከባቢታት ኣብ ልዕሊ ፍልስጤማውያን ሰልፈኛታት ብዝኸፈቶ ተኹሲ ልዕሊ 40 ከም ዘቑሰለ ተገሊጹ። ምንቅስቓስ ሓማስ ኣብ ልዕሊ ዒላማታቱ መጥቃዕቲ ሮኬት ከም ዘካየደ ዝገለጸ መንግስቲ እስራኤል፣ ዘካየዶ ናይ ኣየር መጥቃዕቲ መልሰ ግብሪ ምዃኑ ሓቢሩ ኣሎ። ይኹን እምበር፣ እቲ መጥቃዕቲ መቐጸልታ ናይቲ ኣብ ልዕሊኡ ክካየድ ዝጸንሐ ወተሃደራዊ ተጻብኦታት ምዃኑ ዝገልጽ ምንቅስቓስ ሓማስ፣ ናይ መልሰ ግብሪ ስጉምቲ ከም ዝወስድ ኣጠንቂቑ ኣሎ። በዚ ድማ፣ ኣብ ዝሓለፈ ወርሒ ግንቦት ኣብ መንጎ ክልቲኦም ወገናት ዝተኻየደ ምልውዋጥ መጥቃዕቲ ዳግማይ ከይውላዕ ስግኣት ሓያሎ ወገናት ኮይኑ ኣሎ። ብሰንኪ እቲ ምልውዋጥ መጥቃዕቲ ዝበዝሑ ፍልስጤማውያን ዝኾኑ ልዕሊ 250 ከም ተቐትሉ ናይ ሽዑ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስታት ዜና ክነግመልኩም። ሎሚ ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓሙሽተ ተፋንዮም። ኣብ ጋሽ ባርካ ናይ ትምህርቲ ግዜኦም ዝኣኸለ ቆልዑ ናብ መኣዲ ትምህርቲ ንምቕራብ ጻዕርታት ክካየድ ተሓቲቱ። ኣብ ንኡስ ዞባታት ሓልሓልን ዒላ በርዒድን ብወፍሪ ሓምላይ ልምዓት 150 ሽሕ ፈልስታት ተተኺሉ። ኣብ ዜናታት ወጻኢ፣ ጫድ ፍርቂ ናይቶም ኣብ ዞባ ሳሕል ኣዋፊራቶም ዝጸንሐት ወተሃደራታ ከም እትስሕብ ኣፍሊጣ። ኣብ ሜክሲኮ ብህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ኣብ መንጎ ሰራዊት እስራኤልን ምንቅስቓስ ሓማስን ሓድሽ ውግእ ከይውላዕ ተሰጊኡ። ክቡራት ተዓዘብቲ፣ ነዚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዚና ነመስግን። ካብ ዞባታት ስዒቡ ዝቐርብ መደብ እዩ። ብወገነይ ግን ሰላም።